ባይቶ ሰብኣዊ መሰላት መበል 32 ኣኼብኡ ኣብ ጀኔቫ ከካይድ ቀንዩ ኣሎ። ልኡኽ ኤርትራ ንዘስምዖ መደረ ሃብቶም ፍረዝጊ ብመልክዕ ጸብጻብ ኣወሃሂድዎ ኣሎ። ገረመስቀል ገብረእግዚኣብሄር ከቕርቦ እዩ። ሕቡራት ሃገራት ንሓቀኛ ምስሊ ኤርትራ ብዝግባእ ከንብብን ድምጺ መላእ ህዝቢ ኤርትራ ብኣንክሮ ክሰምዕን ኣብ መበል 32 ኣኼባ እቲ ባይቶ መደረ ዘስምዐ ልኡኽ ኤርትራ ጸዊዑ። ንልኡኽ ኤርትራ ዝመርሐ ኣቶ የማነ ገብረኣብ 21 ሰነ ኣብ ጀኔቫ ስዊዘርላንድ ኣብ ዝተኻየደ ኣኼባ፣ ህዝቢ ኤርትራ ትማሊ 20 ሰነ ሰብኣዊ ክብረቱ፣ ናጽነቱን ልኡላውነቱን ንኸረጋግጹን ከውሕሱን በጃ ዝሓለፉ ሰማእታቱ ብሓበን ከም ዝዘከረ፣ ቅድሚ ወርሒ ድማ ብሩራዊ ኢዮቤል ናጽነቱ ብልዑል መዓርግ ከም ዝጸንበለ ጠቒሱ፣ እዚ ኣብ እዋን መግዛእቲ ንዝነበሮ ኣሰቃቒ ህይወትን ኣብ ናጽነት ዘስተማቐሮ ዘሎ ሰብኣዊ ክብረትን ሓርነትን ዘንጸባርቕ ከም ዝኾነ ብምግላጽ፣ ሰማእታቱ ንዝተሰከምዎ ሕድሪ ምህናጽ ብልጽግቲ ሃገር ኣብ ምትግባር ከም ዝርከብ ገሊጹ። መርማሪት ኮሚሽን ኣብ ልዕሊ ኤርትራ ኣቕሪብዎ ዘሎ መሰረት ዘይብሉን ዘሕፍርን ጠቐነን ክስታትን ነዚ ክውንነት ዝጎሲ፣ ህዝቢ ኤርትራ ሓርነቱ ክጎናጸፍን ልኡላውነቱ ክዕቅብን ዝኸፈሎ ረዚን መስዋእቲ ዘቆናጽብ፣ ከምኡውን ንነውርታትን ዓመጽን ዝፍንፍንን ክብርታት ህዝቢ ኤርትራ ዘናሹ ከም ዝኾነ ኣነጺሩ። እቲ ጭብጢ ዘይብሉ ናይ ጠቐነ ክስታት ፖለቲካዊ ኣጀንዳ ከም ዘለዎ ዝጠቐሰ ኣቶ የማነ፣ ካብ ዝተፈላለዩ ኩርናዓት ዓለም ዝተኣኻኸቡ ኣሽሓት ኤርትራውያንን መሓዙት ኤርትራን ኣብ ቅድሚ ቤት ጽሕፈት ውድብ ሕቡራት ሃገራት ዘርኣይዎ ነድሪ ዝመልኦ መልሰ ግብርን ዝተኣከበ ልዕሊ 220,000 ነቲ ክስታት ዝቃወምን ዝኹንንን ክታማትን ድማ ተወሳኺ መርትዖ ከም ዝኾነ ኣስሚሩሉ። ኤርትራ ሰብኣዊ መሰላት ንምርግጋጽ ኣብ ዝካየድ ጻዕሪ ድልዱል መሰረት ዝኾኑ ዓበይቲ ዕማማት ኣብ ምስልሳል ከም እትርከብ ዝገለጸ ኣቶ የማነ፣ ኣብ መወዳእታ ምድልዳል ትካላት ፍትሒ፣ ምምዕባል ዝምድናታት ወጻኢ፣ ከምኡውን ምስ ባይቶ ሰብኣዊ መሰላት ሃናጺ ጽምዶን ምትሕግጋዝን ክህሉ ትሰርሕ ከም ዘላን ከም እትቕጽሎን ኣረጋጊጹ። ብሕብረት ኣፍሪካ ምስ ኮሚሽን እቲ ሕብረት ብምትሕብባር ኣብ ተመክሮ ኤርትራ ኣብ ምሕያል ደቂ ኣንስትዮን ልምዓትን ዘተኮረ ሰሚናር ብ20 ሰነ ኣብ ኣዲስ ኣበባ ወዲቡ። ኣምባሳደር ኣርኣያ ደስታ ኣብ ዘስምዖ ቃል፣ ምዕሩይነት ጾታ ኣብ እዋን ቃልሲ ንናጽነት ከም ተሰርሓሉ፣ ኤርትራዊት ጓል ኣንስተይቲ ድማ ተራኣ ኣብ ቃልሲ ንናጽነት ምኽባር ልኡላውነትን ቁጠባዊ ሓርነትን ብምርግጋጽ መሰላታን ማዕርነታን ከም ዘውሓሰት ጠቒሱ፣ ምሕያል ደቂ ኣንስትዮ ሓደ ካብ ቀንዲ ኣዕኑድ ልምዓት መንግስቲ ኤርትራ ከም ዝኾነ ኣረዲኡ። ኣብቲ ኮሚሽን ዳይሬክተር ጾታዊ ምዕሩይነትን ልምዓትን ሚስ ማዋካና ሚለር ብወገና፣ ኤርትራ ኣብ ምዕሩይነት ጾታ ብሓፈሻ ምፍጣር ምዕሩይ ዕድላት ደቂ ኣንስትዮ፣ ሽቕለትን ናይ መሪሕነት ኮታን ምርግጋጽ መሰል ተጠቃምነት መሬት፣ ምርግጋጽ ዕድላት ትምህርቲ፣ ምምካት ንደቂ ኣንስትዮ ዝሃስዩ ድሑራት ልምድታት፣ ከምኡውን ኣብ ካልኦት ንደቂ ኣንስትዮ ንምምዕባል ዝሕግዙ ፕሮጀክትታት ኣመዝጊባቶም ዘላ ዓወታት ዝድነቑ ምዃኖም ገሊጻ። ተሳተፍቲ ሰሚናር ብዘይካዚ ንታሪኽን ህሉው ኩነታትን ኤርትራዊት ጓል ኣንስተይቲ ዘንጸባርቕ ሰነዳዊ ፊልምን ስእላዊ ምርኢትን ተዓዚቦም። ህዝቢ ኣብ ሕጊ ዘለዎ ኣፍልጦን መረዳእታን ክብ ብምባል ገበናትን በደላትን ንምግታእ ኣብ ዝካየድ ስራሕ እጃሙ ከዕዝዝ ኣዛዚ ፖሊስ ዞባ ዓንሰባ ምስ ነበርቲ ከተማ ሓጋዝ ኣብ ዘካየዶ ሰሚናር ገሊጹ። ኮሎኔል ልብሱ ተስፋሚካኤል ኣብ መግለጺኡ፣ ምስ ከባቢና ክነጻጸር እንከሎ ኣብ ሃገርና ዘሰክፍ ገበናትን በደላትን እኳ እንተዘየለ፣ ህዝቢ ሰላምን ጸጥታን ከባቢኡ ከውሕስን ገበን ኣብ ዝፍጸመሉ ንቑሕ ምትሕብባሩ ምስ ፖሊስ ከሐይል ከም ዝግባእን ኣስሚሩሉ። ኮሎኔል ልብሱ ንባህልን ጭውነትን ሕብረተሰብ ኤርትራ፣ ዕላማ ምቋም ኮማዊ ፖሊስ፣ ዓይነታት ገበን ከምኡውን ሓደጋን ዝሕተት ካሕሳን ሳዕቤናቱን ብሰፊሕ ድሕሪ ምግላጽ፣ ዝኾነ ገበን ካብ ዓይኒ ህዝቢ ስለ ዘይክወል፣ ህዝቢ ከም ወትሩ ምትሕብባሩ ከሐይል ጸዊዑ። ጸሓፊ ፖሊስ ዞባ ዓንሰባ ካፒቴን ኣስፍሃ ባይሩ ኣብ ዘቕረቦ ገምጋም ንጥፈታት ፖሊስ ዞባ ዓንሰባ ኣብ ዝሓለፈ ዓመት ብዘጋጠመ 348 ሓደጋታት ሽዱሽተ ሰባት ክሞቱ እንከለዉ፣ ኣብ ልዕሊ ንብረት 3,720,000 ዝትመን ዕንወት ከም ዝወረደ ኣብሪሁ። ኣብ መዛዘሚ እቲ ሰሚናር ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ፣ ምርግጋጽ ሰላምን ርግኣትን ብቐንዱ ኣብ ሕብረተሰብ ስለ ዝምርኮስ፣ ህዝቢ ሕግታት ፈሊጡን ኣኽቢሩን ጸጥታ ከባቢኡ ከውሕስ ተላብያ። ኣብቲ ሰሚናር ነበርቲ ከተማ ሓጋዝ፣ ካብ 16 ምምሕዳር ኣከባቢ ዝተዋጽኡ ኣባላት ኮማዊ ፖሊስ፣ ኣባላት ኮማዊ ቤት ፍርድን ካልኦትን ተሳቲፎም ነይሮም። ኣብ ውሽጥን ወጻእን ዝነብሩ ኤርትራውያን ንስድራ ስዉኣት ስንኩላን ኲናትን ግዳያት ባህርያዊ ሓደጋ ዝኾኑ ነበርቲ ሓውሲ ከተማ ፎሮን ኣስታት 133,000 ናቕፋ፣ 1500 ፍራንክ ስዊዝ፣ ክልተ ዓበይቲ ፍላት ቴሌቪዥን ሓገዝ ኣበርኪቶም። እቲ ሓገዝ ነበርቲ ከተማ ተሰነይ ኣቶ ዳዊት ኣምለሶም 100,000 ናቕፋ፣ ኣቶ ተስፉ ሽምሓላል ድማ 12,000 ናቕፋ ንስድራ ስውኣት ከም ዝወፈዩ ምምሕዳር ንኡስ ዞባ ተሰነይ ሓቢሩ። ኤርትራውያን ተቐማጦ ኩዌትን ተቐማጦ ኩዌት ነበርን ድማ ኣብ መዓስከር ደንደን ንዘለዉ ተኣለይቲ ሓርበኛታት ስንኩላን ኲናት ዘገልግላ ክልተ ዓበይቲ ፍላት ቴሌቪዥን፣ 10 ኣባላት ሃማደአ ተቐማጦ ስዊዘርላንድ ድማ ብተመሳሳሊ 1500 ፍራንክ ስዊስ ንስንኩላን ኣበርኪቶም። ብ21 ሰነ ኣብ መዓስከር ደንደን ኣብ ዝተኻየደ ናይ ምርኻብ ስነ ስርዓት ሓርበኛ የማነ ኣውዓሎም ኣብ ውሽጥን ወጻእን ዝነብር ህዝቢ ኤርትራ ንምሕብሓብ ስንኩላን ዝገብሮ ምድግጋፍ ሞራሎም ክብ ዘብል ምዃኑ ገሊጹ። ዝገበርዎ ኣበርክቶ ኣለናልኩም ንምባል እምበር ምስ ኣበርክቶኦም ዝዳረግ ከም ዘይኮነ ዝገለጹ እቶም ዜጋታት ብወገኖም ንሓርበኛታት ስንኩላን ዜጋታት ንምሕብሓብ ዝከኣሎም ጻዕሪ ከም ዘካይዱ ኣረጋጊጾም። እዚ ከምዚ ኢሉ እንከሎ ኣባላት ማሕበረ ኮም ኤርትራውያን ተቐማጦ ዱዝልዶርፍን ካልእ ከባቢታት ጀርመንን ንግዳያት ናይቲ ኣብ ወርሒ ታሕሳስ 2015 ብባህርያዊ ሓደጋ ውሕጅ ዝተሃስዩ ነበርቲ ሓውሲ ከተማ ፎሮ ዝውዕል 20,808 ናቕፋ ሓገዝ ከም ዝሃቡ ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ሓቢሩ። ኣብ ዞባ ደቡባዊ ቀይሕ ባሕሪ ካብ 3 ክሳብ 7 ኣዋርሕ ብክልሰ ሓሳብን ግብርን ዝተሰነየ ሞያዊ ስልጠናታት ዝቐሰሙ 188 መንእሰያት ብ16 ሰነ ተመሪቖም። እቲ ስድራ ቤታዊ ጸገም ንዘለዎም ንዝተጣየሱ ኣባላት ሰራዊት ከምኡውን ንስንኩላንን ተምሃሮን ዝተዋህበ ስልጠና ጽርበት ዕንጸይትን ሓጺንን፣ ኤሌክትሪሲቲ፣ ኮምፒውተርን ምስራሕ መግፈፊ ዓሳ ሰኪዔትን ዘጠቓለለ እዩ። ኣብ መመረቒ ስነ ስርዓት ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ሞያን ፍልጠትን ዝዓጠቐ መንእሰይ ኣብ ምዕባለን ብልጽግናን ሃገር ዝህልዎ ግደ ቀሊል ከም ዘይኮነ ጠቒሱ፣ ሰልጠንቲ ቀሲሞሞ ብዘለዉ ሞያ መነባብሮኦም ንኸመሓይሹ ብትግሃት ክሰርሕሉን ብቐጻሊ ስራሕ ከዕብይዎን ኣዘኻኺሩ። ወኪል ሓላፊ ጨንፈር ሃማመተ መንእሰይ ዑስማን መሓመድ ዒማል ዒላማ ብወገኑ፣ እቲ ስልጠና መቐጸልታ ናይቲ ዓቕምታት መንእሰያት ንምርግጋጽን ንምጉልባትን ዝካየድ ጻዕርታት ምዃኑ ብምሕባር፣ ፍሉይ ማሕበራዊ ጸገም ንዘለዎም ወርሓዊ ክፍሊት እናተዋህበ ከም ዝተኻየደ ሓቢሩ። ወኪል ተመረቕቲ ብግዲኡ ዝቐሰምዎ ስልጠና መጻኢኦም ንምውሓስ ኣብ ዘካየድዎ ዕዮ ብግብሪ ከም ዝሰርሕሉ ብምሕባር፣ ተመሳሰልቲ ስልጠናታት ክወሃብ ተላብዩ።